45 ዓመት ኣቢሉ ኮይኑ ኣሎ። እዛ ጽሕፍቲ ኣብ ቅድመይ ዘላ ተጻሒፋ ካብ ትሕተም፣ ሓደ ካብቶም ሰነድቲ እዩ ኣቕሪብዋ። ኣብ ትሕዝቶ ናይዛ ጽሕፍቲ እዚኣ ብግጥሚ መልክዕ እዩ። ሜዳታት ናይ ደጋ፣ ጎላጉል ናይ ቆላ፣ ክዝራእ ክሕፈስ ስርናይ ምስ መሸላ፣ ሓደ ሓሳብ ትኹን ሃገርና ብኹላ፣ ናብራና ክሕደስ ክሕጎስ ፈጣሪ፣ ህዝብና ክስልጥን ክጎናጸፍ ክብሪ፣ ኣሕዋት ንተዓጠቕ ንሃብቲ ብጻዕሪ። ካቶሊክ፣ ከኒሻ፣ ኣስላም ምስ ተዋህዶ፣ ንዕሞ ንጠመር ከም ድርቂ ማዶ፣ ንሓበላ ስምረት ጠቢሕና ንስደዶ። ቀደም ዝነበረ ናይ ሕድሕድና እምነት፣ ሎሚ እውን ክምለስ ሓቒፉ ጭውነት፣ ንወሃሃብ እስኪ ሰላም ናይ ሕውነት እትብል እያ። ናይዛ ጽሕፍቲ እዚኣ ደራሲ ንጉሴ ሃይለ መንሰዓይ እዩ። ንጉሴ ሃይለ መንሰዓይ ሓደ ካብቶም ምስ ማሕበር ቲያትር ኣስመራ ኮይኑ ዝዋሳእ ዝነበረን ከም ዋና ጸሓፊ ኮይኑ ዘገልገለን እዩ። ድሕሪ ናይ ማትኣ ንጥፈታቱ ጎኒ ጎኑ ከኣ ሓንቲ ጉጅለ መርሓባ እትብል ጉጅለ ኣቑሙ ነይሩ። ከምቲ ኣብ ፈለማ ነዚ ማሕበር እዚ ወይ ነዚ ጉጅለ እዚ፣ ነዚ መደብ እዚ ክንብገስ ከለና ዝበልናዮ ከኣ፣ መርሓባ ከም መቐጸልታ ናይቲ ጫፍ ምዕባለ ዝነበረ እዩ ኢልና ዘኪርና ነይርና። መርሓባ እያ ከኣ ትብል ኣርእስታ ናይዛ ሒዘያ ዘለኹ። እዛ ጽሕፍቲ እዚኣ ክትሪኣ እንከለኻ ምህላዋ ጥራሕ ዘይኮነስ ነተሓሕዛኣ ጥራሕ እየ ኣደኒቐ። እዚኣ ጥራሕ ዘይኮነስ ሰለስተ ከምዚኤን እዩ ኣቕሪቡለይ ተኪኤ ገብረስላሴ። ከም ኣብነት ኢና ክንጠቕሶ። ምዕቃብ ጥራሕ ዘይኮነ ወረቐት ኣብ ኣተሓሕዛ እውን፣ ኣብ ኣተሓሕዛ እውን ሓዳሽ እምበር 45 ዓመት ዝገበረት ወረቐት እያ ዝብላ ሓደ እኳ ኣይምተረኽበን። ስለዚ ንኣቶ ተኪኤ ገብረስላሴ እናመስገንኩ ብኽብሪ እዕድሞ። መርሓባ ተኪኤ። ንበር።